شالوم شالوم بيتسب እግዚአብሔር አምላኽ ከመይ ጸኒሕኩም ኣነ ሓውኹም ሰላሕ ኣዲኔ ከም ትቁል ግዜ ንጎ ፕሮግራም ሒዝናልኩም ንመጽእ ሎም ድማ ንድበለጸ መዓልቲ ዝኸውን ዝበለጸ ናይ ህይወት ቃል ሒዝና መጺና ኣለና ሎሚ ብርሃን ኩሉ ዒንቲ ይኸፍት ድብል እዩ ሪኹም ኩሎም ዒንትና ብርሃን ይድልየም እዩ ናይ ውሽጢ ዒንትና መንፈሳዊ ዒንትና ከምኡን ነፍሳዊ ዒንትና ብርሃን ብዝረኸቦ መጠን ይዝኸፈት እቲ ደጋዊ ዒንትና እኳ ንገዛ ርእሱ ብርሃን ተዘየለ ብግቡእ ክርኢ ኣይክእልን እዩ ብርሃን ንዒንትና ብግቡእ ንኽርኢ ዓቕሚ እዩ ዝኾኖ መጽሐፍ ክዛረብ ከሎ ኤፌሶን ምዕራፍ 1 ጥቕሲ 18 ከምዚ ኢሉ እሞ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳን እንታይ ምዃኑ ክትፈልጡሲ እጽሊ ኣለኹ ኢሉ ሪኹም ኣዒንቲ ልብኹም እንታይ ኮይኑ ኢሉ በሪሁ ኣዒንቲ ልቦናኹም ዝብሎ ዘሎ በኻላ ኣዘራርባ ንናትና ምስትውዓል ይዛረብ ዘሎ ንናይ ነፍስና ኣዒንቲ ይዛረብ ዘሎ ሪኹም ደጋዊ ዒንትና ዝረኣዮ ዝትርጉመሉ ናይ ነፍሲ ዒንትና እዩ ምኽንያቱ ኣብ ህይወት ክሳዕ ክንደይ ትርኢ ዝውሰን ብናይ ነፍሲ ዒንትኻ እዩ ሰብ ናይ ነፍሲ ዒንቲ ኣለዎ ናይ መንፈስ ዒንቲ ኣለዎ ከምኡ ድማ ናይ ስጋ ዒንቲ ኣለዎ እቲ ናይ መንፈስ ዒንትና እግዚአብሔር ነገራት ኣብቲ እሱ ዝደልዮም ሰዓት ክኸፍቶም ከሎ ክርኢ ይኽእል እዩ እቲ ናይ ነፍሲ ዒንትና ግን ኣብ ጽባሕ ንሕና ብነእትዎ ብርሃን ናይ ምርኣይ ዓቕሙ ናይ ምስትውዓል ዓቕሙ እንዳበዝሐ ከም ዝኸይድ ንገብሮ ንሕና ኢና ስለዚ ኣዒንቲ ልብኹም በሪሁ ተስፋ ጽውዑ እንታይ ምዃኑ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጸሊ ኣለኹ ኢሉ በኻላ ኣዘራርባ ነፍሲ ወከፍ ቅዱሳን ሃፍቲ ርስቲ ክብሪ ናይ ኣምላኽ ኣብ ውሽጦም ኣለዎም ንዕኡ ክሳዕ ክንደይ ይፈልጥዎ ነቲ ወሪሶሞ ዘለዎ ሃፍቲ ዝውሰን ክሳዕ ክንደይ ናይ ምስትውዓል ኣዒንቶም በሪህሎ ክሳዕ ክንደይ ነቲ ናይ ነፍሲ ኣዒንቶም ንውሽጦም ዘሎ ክብሪ ሃፍቲ ርስቲ ከርኢ ዝኽእል ብርሃን ይረኽብሉ ምኽንያቱ ብደጋዊ ዒንትኹም እንድሕር ወሲድኩሞ ኣብ ግብድ በለ ጸልማት እተው እቲ ጸልማት ብዙሕ ዘድልየኩም ነገር ሒዙሎ ነገር ግን ኣዒንትኹም ወላ ኸፈትዎ ዳ እምበር ኣብ ጸልማት ካብ ምህላውኩም ዝተላዕለ ኣዒንትኹም ተኸፊቱ ከሎ ነቲ ዘሎ ነገር ግን ክሪኦን ከስተውዕሎን ኣይክእልን እዩ ምኽንያቱ ዓይኒ ብግቡእ ንዘሎ ነገር ንኽርኢ ንኽፈልጥ ንኸስተውዕል ብርሃን ይደሊ ሪኢኹም ብርሃን ንነገራት ተገሊጾም ንዒንቲ ከም ዝረኣይሉ ዝገብር ስለዚ ብዙሓት ክርስቲያናት ገለገለ ክርስቲያናት ንዘለዎም ክብሪ ኸይረኣዩ ኣብ ከርተት ጉዕዞኦም ውድእዎ ገለገለ ክርስቲያናት ግን ዝወረስዎ ርስቲ ሃፍቲ ክብሪ ናይ እግዚአብሔር ንዕኡ ሪኦም ዝጥቀምሉ ዘስተማቕሩሉ ዝነብሩሉ ዝዓርፉሉ ብዙሓት እዮም ንምንታይ ገሊኦም ይጥቀምሉን ይዓርፉሉን ንምንታይ ገሊኦም ግን ዘመኖም ኩሉ ደይጥቀምሉ እቲ ሽግር ናይ ብርሃን እዩ ኢየሱስ ክርስቶስ ንዘለዓለም ጎይታ እዩ ስለዚ መጽሐፍ ቅዱስ ክዛረብ ከሎ ኣብ መዝሙር ዳዊት ከም ኢልዎ ኣሎ ቃልካን እግረይ መብራህቲ ኢልዎ ንመንገደይ ከዓ ብርሃን ኢልዎ ሪኢኹም ኣብቲ ትጓዓዝዎ ጉዕዞ መብራህቲ የድልየኩም ብርሃን የድልየኩም እሱ ድማ ኣብ ጉዕዞና ብርሃን ኮይኑ ከሳግረናን ክመርሐና ንኽእል ናይ እግዚአብሔር ቃል እዩ ስለዚ ክሳዕ ክንደይ ብርሃን ቃሉ ውሽጥና ይረክባሉ እሱ ዝውስኖ ክሳዕ ክንደይ ናይ ምስትውዓል ዓቕምና እንዳዓበየ ኸይድ ከም ዘሎ ሰኣን ብርሃን ንዘለና ከም ዘይብልና ጌርና ኸይድና ኢና ሰኣን ብርሃን ንዘለና ኸይረኣናዮ ዘመናት ሓሊፉና እዩ ሰኣን ብርሃን ክንዓርፈሉ ንኽእል ክንልወጠሉ ንኽእል ክንቀስነሉ ንኽእል ክንገዝኦሉ ንኽእል ኣብ ኢድና ዘሎ ክቡር ነገር ተሸፊኑና እዩ ምኽንያቱ ብርሃን ዝሰኣና ኣዒንቲ ንዘሎ ኣይርኣንን ብርሃን ዝሰኣና ኣዒንቲ ንነገራት ክፈልያ ኣይክእላንን ስለዚ ብሩኻት ኣብ ነፍሲ ወከፍ ግዜ ናይ ህይወትኩም ናብ ውሽጥኹም ዝኣቱ ናይ ቃሉ ብርሃን ክህልወኩም የድሊ ናይ ቃሉ ብርሃን ናይ ምርኣይ ዓቕምኹም ክኸፍቶ እዩ ክትርእን ተጀሚርኩም ከዓ ብትኽክል ናትኩም ዝኾነ ነገር ክትነብርዎ ክጅምሩ ኢኹም ስለዚ ነፍሲ ወከፍና ኣብ ጽባሕ ብናይ ቃሉ ብርሃን ክንመላለስ ናይ እግዚአብሔር ፍቓድ እዩ ኢቭን ንዘለና ስልጣን ንዕኡ ካብ ግቡእ ንኽንጥቀመሉ ብርሃን ናይ ቃሉ የድልየና ብርሃን ቃሉ ካብኡ ንዝረኸብካዮ ኩሉ ንኸተስተውዕሎ ንምስትውዓልካ የብርህ መኽፋት ቃልካ የብርህ ንገረታት ድማ ኣእምሮ ይህብ ምስትውዓል ይህብ ኢሉ ወይ መጽሓፍ ቅዱስ ምስትውዓል ክትረኽቡ ብርሃን ቃሉ ይብዝሐልኩም ንስኹም ብሉጻትን ክቡራትን ኢኹም ምሳይ ከምዚ ኢልኩም ጸልዩ ሰማያዊ ኣቦይ መንፈሰይ ብናይ ቃልካ ብርሃን ስለ ዝመላእካዮ ከም ትትብለኒ ከምኡ ስለ ዝኾንኩ ህይወተይ ብብርሃን ቃልካ ስለ ዝምራሕ ኣዒንተይ ስለ ዝሪኣ ኣብ ኩሉ ስጉምተይ ዕውት ስለ ዝኾንኩ የመስግነካ ኣለኹ ኣሜን